مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنقص أصل مثلتاتن كعدم محتتاتن حيزا بذكر هاي سكبر عب إنا ترى الوقت التغرب مدى بيان كفوت لساني من يزع عطواني هاي سكدن عني عبد أحوت ملاخي وخيبنا مستلي فتحي ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ዕዙዝ ሰላምታና ይብፃሕኩም ኣብ መላእ ዓለም ኮንኩም ብመንገዲ ሳተላይት ቴሌቭዥን ኤሪሳትን ብመስመር ዩቱብ ኣብ ቻነል መስትያት ቤትናን ኣብ ምክትታልና እትርከቡ ኩልኹም ሰማዕትና ከመይ ትውዕሉ ንሎሚ ባሕቲ ነሓሰ 2019 ናባኹም ከነብፅሖ ዝመደብናዮ ትሕዝቶና ነቲ ኣብ ዝቕንያት ኣብ ከተማ ፍራንክፈርት ጀርመን ዘጋጠመ ብዙሕ ክበሃለሉ ዝቐነየ ጉዳይ ሞት ሓደ ወዲ 8 ዓመት ህፃንን ናብ ባቡር ደፊኡ ሓደጋ ኣውሪዱሉ ዝተባህለ ኤርትራዊ ምዃኑ ዝንገረሉ ዘሎ ውልቀ ሰብን ሓያሎ ተኸታተልትና ብዛዕባ እቲ ፍጻሜ መስትያት ቤትና ጉሉፅ መብርሂ ክትህበሉ ብተደጋጋሚ ክፅሕፉልና ብምቕናዮም እንሆ ንሎሚ ገለ ክንብል ኢና ቅድሚኡ ግን ሓፃር መሰጋገሪት ኣላትና ምሳና ፅንሑ ዝሓለፈ ሶኒ 29 ሓምለ 2019 ኣብ ማእከላይ ማዕርፎ ባቡር ምድሪ ከተማ ፍራንክፈርት ጀርመን ሓደ ዘስካሕክሕ ፍጻሜ ተፈጺሙ ነይሩ ሓንቲ ሰበይቲ ምስ ወዲ 8 ዓመት ውላዳ ባቡር እናተጸበየት ብሓደ ግለሰብ ናብቲ ባቡር እተሓልፈሉ ሓዲድ ብምድፍኣ ወዲ 8 ዓመት ውላዳ ክመውት እንከሎ ንሳ ግን ብከቢድ ቆሲላ ኣብ ሕክምና ተወሲዳ እቲ ነዚ ገበን ፈጺምዎ ክኸውን ይኽእል እዩ ተባሂሉ ዝተጠርጠረ ውልቀ ሰብ ነቲ ተግባር ድሕሪ ምውዓሉ ክሃድም እኳ እንተፈተነ ኣብቲ ኸባቢ ብዝነብሩ ህዝብን ፖሊስን ግን ክተሓዝ ክኢሉ እዩ እቲ ፖሊስ ጀርመን ሃብተ ብዝብል ስም ዝፅውዕዎ ዘለው ኤርትራዊ ምዃኑ ዝንገረሉ ዘሎ ጥርጡር ወዲ 40 ዓመት ኮይኑ ምንባሩ ኣብ ስዊዘርላንድ እዩ ነይሩ እዚ ሰብ እዚ ኣብ ስዊዝ ብፖሊስ ፍሉጥ ከም ዝነበረ እውን ናይ ስዊዝ ፖሊስ ኣረጋጊፆም እዮም ሃብተ ኣቦ ሰለስተ ቆልዑ ኮይኑ ንጎረቤቱ ብምፍርርሑ ኣብ ስዊዝ ብፖሊስ ክድለ ይቐኒ ኣብ ፈለማ ምጅማር ዓመተ 2019 ሃብተ ብሰንኪ ፀቕጢ ኣእምሮ ካብ ስርሑ ዕረፍቲ ተዋሂብዎ ሕክምናዊ ክትትል ይገብር ነይሩ እዩ ነዚ ሕጂ ፈጺምዎ ዝበሃል ዘሎ ንኽትሰምዖ ዘስገድግድ ገበን መንቀሊኡ እንታይ ምዃኑ ግን ብፍጹም ዝተሓበረ የለን ወላዲት ናይ ዝመይቱ ዘሎ ህፃን ናይ ስነ ልቦና ሕክምና ትገብር እኳ እንተሃለወት ሓካይም ጀርመን ግን ከምዚ ዓይነት ሓደጋ ከጋጥም እንከሎ ከቢድ ናይ ስነ ልቦና ፀገማት ስለ ዘኸትል ንምፍዋሱ ቀሊል ኣብ ርእሲ ዘይምዃኑ እቲ ግዳይ ናብ ንቡር ህይወት ክምለስ ግዜ ከም ዘድልዮ ገሊፆም ኣለው እቲ ምኽንያት ከዓ እዚ ገበን ብወዝቢ ወይ ብናይ ተፈጥሮ ሓደጋ ዘይኮነ ኮነ ኢልካ ብሰብ ዝተገብረ ስለ ዝኾነ ብስነ ልቦና ክትቅበሎ ከቢድ ምዃኑ ሓካይም ወሲኾም ኣብሪሆሞ እዚ ኣደ በቲ ዘጋጠማ ነገር ናይ ነርቭ ምዝንባዕ ክኽትለላን እቲ ኣብ ቅድሚ ዓይና ዝተፈፀመ ነገር ከም ስእሊ መልክዕ ኣብ በበይኑ እዋን ልክዕ ሽዑ የጋጥም ከም ዘሎ ኣብ ኣእምሮኣ ቅጅል ክብላ ከም ዝኽእልን ናይ ድቃስ ምምዝባል እውን ክኽትለላ ከም ዝኾነ ዝተፈላለዩ ናይ ስነ ልቦና ክኢላታት በዚ ጉዳይ ርእቶም ሂቦም እዮም ሃብተ ካብ ዝሓለፈ ሓጋይ ናይ ባህሪ ለውጢ ከምፅእ ከም ዝጀመረ ሓደ ብቐረባ ዝፈልጦ መቕረቡ ንሓደ ናይ ጀርመን ማዕከን ዜና ተዛሪቡ ኣሎ እቲ መቕረቡ ናይ ሃብተ ኩነታት ከበርህ እንከሎ ሃብተ ዘምፅኦ ናይ ባህሪ ለውጢ ሰባት ይከታተልዎ ከም ዘለዉ ኮይኑ ይስምዖ ንሱ ጥራሕ ዝሰምዖም ክረኣዩ ዘይክእሉ ሰባት ይዛረብዎ ከም ዘለዉ እውን ይመስሎ ንበይንና ኮፍ ኢልና እናሃለና ሃንደበት መን እዩ ስመይ እናልዓለ ዝዛረብ ዘሎ ኢሉ ይሓተና ነይሩ ክብል ኣረዲኡ እዚ ምልክታት ሕማም ብቐንዱ ኣብ ብዙሓት ኤርትራውያን ዝረአ ዘሎ ናይ ፍርሒ ሕማም እዩ ሽሾፍሬንያ ተባሂሉ ከዓ ይፅዋዕ ሰባት ክቐትሉኻ ወይ ክምርዙኻ ይሓስቡ ከም ዘለዉ ኮይኑ ይስማዓካ ምሕር ትጠራጠር ናብ ደገ ወፂኻ ሰባት ምርካብ ክትፈርሕ ትጅምር ኣብ ውሽጢ ኣእምሮኻ ድምፂ ክትሰምዕ ትጅምር እቲ ካብ ውሽጢኻ ዝወፅእ ድምፂ ልክዕ
ከም ሰብ ዝዛረበካ ዘሎ ኮይኑ እዩ ዝጥዕመካ መብዛሕትኡ እዋን ከዓ እቲ ትሰምዖ ድምፂ ንስኻ ዘይትረብሕ ዋጋ ዘይብልካ ዓይነት ሰብ ምዃንካ ስለዚ ነፍስኻ እውን እንተቐተልካ ዝሓሸ ምዃኑ ዝመክር ድምፅታት እዩ እዚ ምስ ነርቭ ዝተኣሳሰር ናይ እምሮ ናይ ፍርሒ ሕማም ይኹን ዳኣ እምበር ሓያሎ ኤርትራውያን ምስ ስራሕ ሰይጣውንትን ሰፈር ኣጋንንቲ ኮይንካ ከም ዘለካ ዝሕብር ምልክታት እዩ ኢሎም ስለ ዝኣምኑ እቲ ዝሓሸ ዝብልዎ ኣብ ዝተፈላለያ ገዳማት ብምኻድ ብፀበል ወይ ብፀሎት ጥራሕ ክፍውስዎ እዮም ዝፍትኑ ፎካስ ዝተባህለት ማዕከን ዜና ጀርመን ኣብ ኤርትራውያን ከምዚ ዝዓይነቱ ናይ እምሮ ሕማም ብብዝሒ ይርአ ከም ዘሎ ጠቒሳኣላ እታ ማዕከን ዜና ወሲኻ ኤርትራ ካብ ኣፍሪቃ እቲ ዝኸፍአ መላኽ ዘለዎ ሃገር እያ ድሕሪ ምባል ዜጋታታ ብፍላይ መንእስያታ ካብቲ ገደብ ዘይብሉ ሃገራዊ ባርነትን ኣብኡ ዝፍፀም ግፍዕታትን ኣብ ህድማ እዮም ዝነብሩ ኢላ ናብ ዛዕባና ምስ እንምለስ እቶም ሓደጋ ዘጋጠሞም ኣደን ወድን ካብ ማእከላይ መዕርፎ ባቡር ምድሪ ከተማ ፍራንክፈርት ናብ ኣውስትርያ እትበሃል ጎረቤት ጀርመን ዝኾነት ሃገር ናይ ሓጋይ ዕረፍቲ ክወስድኦም ባቡር ዝፅበዩ ነይሮም ዕድላ ኣፀቢቆላ እቲ ካልእ ውላድ ናይዛ ኣደ ማለት ሓፍቲ እዚ ሓደጋ ኣጋጢምዎ ሞይቱ ዘሎ ህፃን ምስ መሓዛ ወላዲታ ብመኪና ናብ ኣውስትርያ ተበጊሳ ኣብ ጉዕዞም ከለዋ ግን ንዕረፍቲ ዶ ምስ በላ ብዛዕባ እቲ ዘጋጠመ ተረድኣ ኣብታ ሃብተ ዝቕመጠላ ታነ ዝተባህለት ከተማ ሓያሎ ነበርቲ እኳ እንተሃለዉ ብዛዕባ እዚ ጉዳይ ምስ ጋዜጠኛታት ንምዝርራብ ግን ፍቓደኛታት ኣይኮኑን ክልተ ኤርትራውያን ግን ንሃብተ ይፈልጥዎ ከም ዝኾኑን እቲ ሓደ ብፍላይ ኣብ መርዓይ መፂኡ ነይሩ ኣዝዩ ትሑትን ትዕግስተኛን ሰብ ምንባሩ የ ዝፈልጥ ክብል ስሙ ብምዕቃብ ምስ ብሊክ ዝተባህለት ጋዜጣ ስዊስ ተዘራሪቡ እዩ እዚ ንግዚኡ ሃብተ ብዝብል ስም ኣብ ማዕከናት ዜና ጀርመን ከም ጥርጡር ገበን ቅትለት ወዲ 8 ዓመት ህፃን ተታሒዙ ዘሎ ወዲ 40 ዓመት ዝኾነ ኤርትራዊ ዝሓለፈ ሰሉስ ድሕሪ ቀትሪ ኣብ ቤት ፍርዲ ከተማ ፍራንክፈርት ኣብ ትሕቲ ቀይዲ ክፀንሕ ተወሲንዎ ኣሎ ብወሃቢት ቃል ዓቃቢ ሕጊ ከተማ ፍራንክፈርት ብዝተዋሃበ ሓበሬታ መሰረት ሃብተ ብቕትለትን ብፈተነ ቅትለትን እዩ ክሲ ተመስሪትዎ ዘሎ ፖሊስ ጀርመን መርመራ ኣብ ዘካየደሉ ሃብተ ቅድሚ ሕጂ ንሓንቲ ጎረቤቱ ከም ዝሓነቐን ንበዓልቲ ቤቱን ደቂ ሓደ 3-4 ዝዕድሚኦም ደቁን ውን ከም ዝዓፀዎም ዝተፈልጠ ኮይኑ በዓልቲ ቤት ሃብተ ግን ንበዓል ቤታ ከምዝ ኮይኑ ርኣቶ ከም ዘይትፈልጥ እያ ቃላ ሂባ ዘላ ሃብተ ክሳብ ጥሪ 2019 ኣብ ስራሕ ዓለም ዝፀንሐ ክኸውን እንከሎ ብድሕሪኡ ግን ስራሕ ከም ዘይነበሮን ኣባል ኦርቶዶክሳዊት ቤተ ክርስትያን ኮይኑ እውን ምስ ደቁ ብሰላም ይነብር ከም ዝነበረ እዩ ክሳብ ሕጂ ብመርመራ ፖሊስ ጀርመን ዝተረጋገፀ ሓበሬታ ዘሎ እዚ ጉዳይ እዚ ኣብዚ እዋን ኣቓልቦ ዓበይቲ ማዕከናት ዜና ጀርመን ስሒቡ ይርከብ ኣሎ ናይ ጀርመን ውሽጣዊ ጉዳያት ሚኒስተር ሓዊስካ ዝተፈላለዩ ላዕለወት ሓለፍቲ መንግስቲ ጀርመን እውን በዚ ተግባር ይዛረቡ ኣለው እዚ ሕጂ ብኤርትራዊ ዝተፈፀመ ገበን ነቶም ስደተኛታት ናብ ጀርመን ዝመፅሉ ምክንያት ገበናት ከስፋሕፍሑን ብኸፎም እናተቐለቡ ቁጠባዊ ዕንወት ከስዕቡን እዮም ኢሎም ዝሓስቡ ዓሌታውያን ጀርመናውያን ዓበ ፍናን ዝህብ እዩ ከምዚ ዓይነት ፍፃሜ እንከጋጥም ብፅልኢ ስደተኛታት ዝዓወራ ናይ ፖለቲካ ውድባት ጀርመን ከም ኣኤፍዴ ዝኣመሰላ ውድባት ኣጀንዳአን እዩ ዝኽፈተለን ሎሚ እዚ ወዲ 40 ዓመት ኤርትራዊ ነዚ ኣፀያፊ ገበን ስለምንታይ ውዒልዎ ከይፈለጥካ ንኩሉ ሕብረተሰብ ኤርትራ ምጥቃን ግቡእ እኳ እንተዘይኮነ በቲ ኣብዝሓለፈ ሰሙን ብሓደ ጀርመናዊ ኣብ ልዕሊ ሓደ ኤርትራዊ ዝተኻየደ ናይ ጥይት መጥቃዕቲ እውን ንኩሎም ጀርመናውያን ኣብ እንዳጓሓፍ ምቕማጥ ሚዛናዊ ኣይኮነን እቲ ቐንድን ዓብዪ ነገርን ግን ናይ ኣእምሮ ሕማማት ብፍላይ ከዓ ናይ ፍርሒ ሕማም ከም ድምፂ ምስማዕን ሕሉፍ ዝኾነ ምጥርጣራትን ሰባት ክስምሙኒ ይከታተሉን ኣለው ወይ ድማ ክቐትሉን እዮም ኢልካ ምፍራሕ ወይ ከምኡ ዝኣመሰለ ምልክታታት ኣብ ዝስማዕና ምስ ናይ ስነ ልቦና ሓኪም ክንዘራረብ ይግባአና እዩ ኣብ ሓደ እዋን ዘሕለፍናዮ ሕማቕ ተመክሮ ኣብ ኣእምሮና እናተመላለሰ ስቓይ ዝፈጥረልና እንተኮይኑ መድሃኒቱ ሃሶም ምባል ከድልየና እዩ ኣይኮነን ግን ሓደ እዋን ብሰንኪ ፅቕጠት ወይ ጭንቀት ኣእምሮ ክሳብ ነፍስና ምሕላፍን ኣብ ዘይተደልየ ከበድቲ ገበናት ክንኣቱ ንኽእል ኢና እሞ ንሕማም ኣእምሮና ንቀበሎ መስትያት ቤትና ብዛዕባ እዚ ጉዳይ ውዑይ ዝተረጋገፀ ሓበሬታ እንተለዋ ቀልጢፋ ክትምለሰኩም እያ ክሳብ ሽዑ ግን ሰላም ፅባሕ ይረኽበና መስትያት ቤትና
መስቲያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቐስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ